ወለድ ስኽታ ራስን ተራኽን ቁር ዝሃበ ስኽታ ቀዳማይ ክፋል ዮዲት እየ እታ ብሰብ ዝተኸበት ብሕታዊት ዮዲት ድሕሪ ሰዓት ኮይኑ ካብታ ድዋው ድብርቲ ዝተኸድነት ናይ ብሕተይ ገዛ ተላዒለም ድብርተይ ሕሊናይ ንምፍዋስ ብዙሕ ሰብ ሕልኽልኽ ኣብ ዝብለሉ በሪ ቤተ ክርስቲያን ተሳሊመ ናብ ውሽጢ ኣተኹ። ኣብቲ ኣዝዩ ሰሓቢ ዝኾነ ግቢኢት ቤተ ክርስቲያን ጻዕዳ ዝተኸድኑ በዓል ሓዳር መምስ ደቆም ገሊአን መምስ መጻምደን ክጽልዩ በብየኣንፈቱ ከፍ ኢሎም ኣለዉ። ኣነ ግን በይነይ ኣብ መንጎ ኣዝዮም ነዋሓት ተኽልታት ዝረገፉ ኣቝጽልቲ ኮፍ በልኩ። ኩሉ ምሳብ ጎኒ ዘሎ ሕሹኽሽኽ እንትብል ኣነ እሞ ካብ ሰብ ዘይተፈጠርኩ በይነይ ሓረግ ዘይብለ ይመስል። መሓዛ ሓፍቲ ቆልዓ ወይ እውን ቤተሰብ ኣይሰኣንኩን። ብስሩ ደኣ ዝኾንኩዎ እንድዕ እምበር ልዕሊ ኩሉ ኣብቲ ግቢኢት ቤተ ክርስቲያን ኮፍ ዝበለ ሰብ ንሓንቲ ጓል 3 ዓመት እትኸውን ቆልዓ ዝሓዘት ሰደ ጠመትኳ። ትኹረት ዓይንተይ ግን ናብታ ኣዶ እንተይኮነስ ናብታ በኹሪ ዓይነት ነይሊሊ ትመስል ውቅብቲ ህፃን እዩ። ጓለይ ንዝመሰለትን ህፃን ብዓይነ ሕሊና ኣብ ደረተይ ኣቕሪበ ኣጥቢቓ ሓቐፍክዋ። ማዕዶ ንዘላ ጓለይ ኣትኲረ እንትርኢ መንፈስ ርፍፎት ፍቕሪ ዝፅርፅር ኣበለኒ። ሊሊ እታ ብመንፈስ ናይ ቀረባ ጓለይ ብዓይነት ስጋሞ ኣብ ወርሓት ደቓይቕ ይርክብና። ንሱ እውን ብሕብእ እንተኾይኑ እዩ። ኣብ ሃገረይ ርሑቕ ርሕቐት ብዓይነ ሕሊና ናብ መንፈሳዊ ህይወት ክጥምት ዝነበረኒ ጭንቀትን ብሕታውነት ስምዒትን ንምርሳዕ እንተደለኹ ስምዒተይ ግን ዝቕየራ ኣይነበረን። ካብ ብሱላት ጥረ መሲለ ከም ኩሉ ጻዕዳ ስለ ዘይተኸደንኩ እውን ሰብ ጸሎቱ ገዲፉ ንዓይ ጥምተን ዘሎ መሰለኒ። ንምንታይ ከምዚ ዓይነት ክዳን ተኸዲነ ከምዝመጻኹ ንዓይ እውን ግልፂ ኣይኮነለይን። እቸም ዘይካ ክዓብድ ዝበለ ሰብ ንቤተ ክርስቲያን ሓሲቡ ከምዚ ዓይነት ክዳን ክኽደን ዘይሕሰብ እዩ። ሕዚ ግን እውነ ሰሪዐ ሕመቐይ ተረዲእኒ ኩላ ኣካላተይ ዝሕዝሕ እናበለኒ ካብ ጉዕዞ ህይወተይ ጥፋት እንትርፊ ጣዕሳ እርማት ወሲደ ስለ ዘይፈልጥ ንባዕለይ ወቐሳ ኣይገደፍኩን። ግን መበገሲ ፀገም እዚ ጥራሕ ኣይነበረን። ወቐሳ እውን መፍትሒ ኣይኮንን። ካብ ገዛ ዝነበረኒ ጥኑስ ሕሊና ገዲፈ እቶም ተኽልታት ምስቲ ግዜ ዝፈጥሩ ወድነ ደስ ኢሉኒ ብንጹህ መንፈስ ክጽሊ ሓሳበይ ነይሩ። መረኣያይ ውሽጠይ ዝመላለሱ ልዕሊ ጸሎት ዝሰፍሐ ዛዕባ ግን ካልእ እዩ። ተጠባበቑ ቅርኒ ብዓይንተይ ኣሽሊኾ ምስቲ ሓሳበይ እናናፀርኩ ሂደት ጸሎተይ ቁርፅርፅ ምስ በለ ሰብ ብዛዕባ ደጋዊ ጽባቐይ ተጨኒቑ ደጋዊ ሕመቐይ እንተጸሊእኒ ውሽጣዊ ርስሓተይ እንተዝርእስ ክንደይ ቅትለት ፈተነ ኾን ገበረለይ። ኣይ እንድዒ በልኩ። ምስጢረይ ምክፋል ግርማ ለይቱ ኾይኑኒ እምበር ንዓይ ዘማኽረኒ ዕርፍቲ ዘርክበኒ ሰብ ኣይሰኣንኩን። ኣነ ኣብ ገዛ በይነይ ስለ ዝነብር ኣይኮንኩን ብሕታዊት እየ ዘብለኒ። ሓደ ገዛ እሞ ኣብ ማእኸል ጽዑቕ ሰብ እንተዝነብር ብዘይካ ትርሓስ ካሊእ ናተይ ሕማም ናይ ውሽጠይ ፀገም ዝፈጠለይ ሰብ ስለ ዘየብለይ ውሽጣዊ ስኽፍታ እዩ ናተይ ብሕታውነት። ርሓስ እውን ወላ እንተፈለጠት ዝኾንክዎ ኣይትርዳኣለይን። ውሽጠይ ዝስማዓን ነገር ኣይትፈልጥለይን። ኣነ ግን ኩሉ ግዜ
ስለሱ ዝሓስብ ስለሱ ዝጭነቕ ሰባት ከይብልን ድየ ሕሊናይ ከይቕየመኒ ይተረዳእኒ ባህሪ ውሽጠይ ደጉለ ኣካላት ሕሊናይ ይመንምኖም ኣለኹ ይጭነቕ ይፈርሕ ይስከፍ ወዘተ ንዓይ ዕረፍቲ ዘስእኑ ስምዒታት ይመላለሱኒ ለካ ሰብ ዝበሃል ውሽጣዊ ገይፁ ርኢኻ እዩ ዋላ ጎልሄ ይርአ ሕማቕ ይኹን ጽባቐ ውሽጡ ብደጋዊ ይንጸባረቕ እዩ ልዕሊ ኩሉ ሰብ ዝበሃል ከም ሰብ ዝምዘን ርህራይ ኸርስን ኣዝሩ ክሓስብ ዝኽእል ካብ ወጥሪ ነፃ ዝኾነ ሰብ ሕሊናን ወሳኒ እዩ ግን ልክዕ ንስኻ ምስጢርና ናብ መፍትሒ ጋሪፅና ሰብ ምዃን ዲ ዝጠፍኣና ወይስ ሰብ ክንከውን ኢና ዘይንደሊ ኢለ ናይ ባዕለይ ሕቶ ከቢድኒ ንደቃይቕ ዝወለዱ ሰከንድታት ብሓሳብ ህልም በልኩ ግን ግልፂ ኣይኮነለይን ሰብ ምዃን ንሕሊና ክሓጊ ተገዛእ ምዃን ጥራሕ እኽል ድዩ እማ ኢለ እንተኾይኑ ሕሊናይ ዝሓስቦ ብዘይምፍጻመይ ሰብ ኣይኮንኩን ማለት ኮይኑ ምስ ረኸብክዎ ወደለይ እናረኣኹ ሰብየ እናበልኩ ተስፋ እውን ኣይገድፍኩን ምክንያቱ ዘይክኸውንዎን ስለ ዝኽእል መፍትሒ ድብርቲ ናብ ቤተ ክርስቲያን ክመጽእ ከም ዘይነበረን እውን ገመትኩ ምክንያቱ ተሓዝየይ ድብርት እምበር ጸሎት ወይ ትምህርቲ ስለ ዘይነበረ ስርኸ ኩሉ ኣካላትካን ኩሉ ግዜ ንዕረፍቲ ዝኸልእ ሕማም ድብርቲ ዶ ይኾን ዕቶ በዚሑ ኩሉ ግድፍድፍ ኣቢለ ሓሳብ ናይ ልበይ እንተኾይንለይ እንተቐኒዕና ምሳኺ خفت عيني بملؤ لبي وترز حالميو أدلي هيوتي نعخي زبل فانيال بخرار زقاوزني نايبران فورك موسيقى استستو أو قدما يكزل بلان أو انكو عالم بيني تفتركو خصاز مثلني بسس بالكو وتحتي دقايق دقاقت قزيتات فطيرو زغير ወይ ወዲ ሰብ ዝበሃል ኢለ ኣብ ዝቕፅለሉ መግረፍቲ ዝለመደ ዓመለኛ ሕሊናይ መዝሙር ናይቶም ናይ ምሸት ተምሃሮ ጀሚሩ ኣብ ዝነበርክዎ ትስፍው ደስታ ናብ ልሙድ ኣንፈት ሓሳበይ ወሰደኒ ሰው ቅድሚ ሓደ ወርሒ ኣብ ሓደ ካፌ መተኣናገዲት ኮይነ እየ ሰርሕ ነይረ ስራሕ ብዙሕ ሕማቕን ጽቡቕን ኢኻ ትርእየሉ ግን ከም ኣብ ካፌ ኮይንካ ዝረአይ ሕማቕ ዝበዝሖ መስካሕኽ ህይወት የለን ከምዚ ማለተይ ግን ኩሉ ቦታን ኩሉ ሰብን ማዕረ እዩ ማለተይ ኣይኮነን ዳስ ካብ ሕማቕነቱ ሰሰናይን ትገጥመካ ንምእታው እውን ዘመኒ ስራሕ እዩ ኢታዊ የማናይ ጎኒ እቲ ስራሕ ውሕድ ምዃኑ ግን ኩሉ ዝፈልጦ እዩ ነቲ ስራሕ ኢልካ ምስ ብዙሕ ትራኸብ ምስ ብዙሕ ትፋለጥ ስለ ዝኾነ ፈታዊኻን ጸላኢኻን ከይፈለኻ ወዳኢኻ ብዙሕ እዩ ናተይ ታሪክ ህይወት ናይዚ ሓደ ኣካል እዩ ክስሓት ጎደሎ ተፈጢረ በሰላይ ከይጉዳእ ናተይ ጉዳእት እውን ኣብ ካሊእ ሰብ ክርእዮ ኣይደልን ምክንያቱ ዝተጎዳእኽዎ ቀሊል ኣይኮነን ልዕልቲ እናተሳቐኽዎ ዝነብር ዘለኹ እዩ ዘይጃህራ መልክዐይ ኣወዳት ንምስሓብ ዓብዪ ተልእኾ ዋላ እንተሃለዎ ንባዕለይ ዘተሓት ምክንያት ግን ናይ ሓደ መዓልቲ ዘይሕስብ ጉዳእተ እዩ ድሕርዚ ነብሰይ ኣሲረ ከምቲ ናይ ስራሕ ባህሪ ናብ ኩሉ ክመሳሰል ሕሊና የፈቕደለይን መቸም ድኻም ምዃን ግን ፀገም እዩ ዋድ ሕሊናይ እናዓምፀፅኩ ከብደይ ንምዕንጋል ሰርሖ ዘይደለኹ ነገር እናሰራዕኹ ምንባረይ ቀጽልኩ ግን ሕሊናይ ዘይፈቕዶ ስራሕ ንምትግባር ከቢድኒ እናምሰልኩ እምበር
ትክክለኛ ኣይነበረን ድሕርዚ እንደይ ብፍቕረይ ይሰዓሩ ኣነ ግን ድሕሪ ሓደ መዓልቲ ሕሊናይ ዘስግእ ስራሕ ምስርሐይ ወላ ፈትዮም እንተዝፈትዎም ናወዳት ገጽ እምበር ልበይ ሂወዮም ኣይፈልጥን ነይረን ዝኾነ ግን ፋኒኤል ኣብቲ ካፌ ተፋሊጠዮ ግን ፋኒኤል ባህርያቱን መልክዑን እናረኣኹ ብፍቕሪ ልበይ መንጢሉ ኣብ ከማይ ዝበላ ፍቕሪ ዝወድቕ ኣይመስለንን ነይሩ ዝኾነ ኣነ ብማዕዶ እናፈተኽዎ ንሱ እውን ፈትዩኒ እናቐረብክዎ ብዝኸድኩ ኣብቲ ካፌ ክመላለስ ድሕሪ ምብዛሕ ኣብ ማዕበል ፍቕሪ ጥሒልና ብኸምዚ ርክብና ምስ ቀጸለ እቲ ስራሕ ከምዘይፈትዎ ብተደጋጋሚ ይገልጸሉ ነይረ እሱ እውን ናተይ ስራሕ ከምዚ ኮይኑ ክቕጽል ኣይደለየን ኣብቲ ስራሕ ኣውፅኡ ናብ ካሊእ ስራሕ ከምዘእትወኒ ቃል ምስ ኣተወለይ ክሳብ ሕዚ ስራሕ ሓያዝኩን ትርጉም ምፍቃር ጽቡቕ ዓይነ ፍቃሪት ምርኣይ ኮይንዎ ሰሪሐ ንኸይደክም ይመስለኒ ተጣዓይሰ ክእርሞ ብዘይክእል ስሕተት ንዕኡ ከይጎድእ ግን ንፈርሕ ፀሓይ ፀዲቓ ኢለ እፎይ ይበልኩ ሓይሽ ደኾን ኢለ እየ እምበር ዋላ ፀሓይ ትፅደቕ ብሕልሚ እንተይተረፈ ሕሊናይ ካብ ምጥዓስ ዕርፍተ ይረክብን ገዛየ ኣትየ ማዕጾ ትበሪ ብሓይሊ ዓፄ ኣብ ዓራት ዘግበልኩ ስፓኒኤል ዝተራኸብናሉ ቅድሚ ሰዓት ሎም መዓልቲ እዩ ነይሩ ደስ በሃሊ ዘይርሳዕ ግዜ እውን ኣሕሊፍና እንታይ እሞ ይኹን ኣብ ስጋኣት ዘይተምልጠል ደስታ መወዳእቱ ሓዘን ከይኾን እናሰጋእኹ ኩሉ ግዜ ድሕሪ ቆፀሮ ዓርሰይ ኮነ ገዛይ ናብ ምፅላእ እየ ዝኣቱ እዛ ገዛይ ካብ መጠን ላዕሊ ፀላኣ ድማ ስፓኒኤል ክፈላለ ከለኹ ኩሉ ግዜ ናብ ገዛይ ስለ ዝኣቱ እየ ወላ ሓንቲ ሰዓት ኣብኡ ተፈላለየ ምንባር ንዓይ ገሃነም ኮይኑ ይስማዓኒ እታ ፀባዊ ገዛይ እውን ናይ ገሃነም መፈተኒት እናመሰለትኒ እየ ዝፀልኣ ወጋሕታ ኮይኑ ፋኒ ዝረኽበሉ ሰዓት ክሳብ ዝኣክል ሃፂፀ ናይ ሰዓታት ናፍቆት ዕርፍተ ሰኣነኒ ኣብ መደቀሲ ኮይነ እናተገላበጥኩ ጣውዒት ተቃሊሑ ስልኪ ተደወለኒ ስልከይ ያልዕል ኣቢለ ሄሎ ስኸፍታ ካልኣይ ክፋል ይቕፅል